ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሄር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም ሰናይ ምክትታል። ሹመይ ንዓኹም ካብ ቤልጅየም እየ ዝሰደልኩም ዘለኹ። ናብ መልእኽተይ እንትኣቱ፣ ቅድሚ ሓደ ዓመት ዝኸውን ሓንቲ ብፌስቡክ ዝተላለኹዋ ጓል ምቁር ዕላላት ከፊትና ወጋሕ ትበል ለይቲ ኣዕለልና። ቀልጢፍና ስለ ዝተወሃሃድና ኸኣ ሕሉፍ ዛንታና ተይተረፈ ኣብ ዝሓጸረ ግዘ ኣዕሊልና። ልቢ ንልቢ እውን ተወሃሂብና። ልክዕ ከም ናይ ነዊሕ እዋን መሓዙት ኮይንና ድማ ጽቡቕ ቀጺልና። ኣብ ዝቕጽል ዕላልና ድማ ኣብ ኣሜሪካ ከም እትነብር ዘላን ወረቐት ምስ ሓዘት መጺኣ ከም እትበጽሐንን ቃል ኣትያትለይ። በዚ ዝጀመረ ርከብና ናብ ካሊእ ኣንፈት ምቕያር ጀመረ። ብናይ ሕሉፍ ስጋዊ ርክብ እናዋጋዕና ቪድዮ ክንደዋወል ስለ ዝጀመርና፣ ንሳ ጥራሕ ነብሳ እናደራረዘት ማዕረ ክንደይ ንጾታዊ ርክብ ከም እትብህገኒ ክትገልጸለይ ጀመረት። ከም ለሚን ተረርቲ ኣጥባታን ኩዕሾ ዝመስል መዓኮራን ብቪድዮ ኮል ስለ ዘርእየትኒ ንጾታዊ ርክብ ብሂገያ። መዓልታዊ ኸኣ ከምኡ ንኽንገብር ኣተባቢዐያ። ልምዲ ንልምዲ ስለ ዝወልድ፣ ድሕሪ እዚ ዕላልና ኩሉ ስለ ጾታዊ ርክብ ኮነ። ጥራሕ ዝባንና ወጺና ግብረ ሕቡእ ክንፍጽም ክትደፋፍኣኒ ጀመረት። ደስ ኢሉካ ዶ? ከመይ ይስምዐካ ኣሎ? ቀስ ኣቢልካ እትወለይ እናበለት ከኣ በቲ ምቁር ድምጻ ናብ ዘይፈልጦ ሕልማዊ ዓለም ኣእትያትኒ። በቲ ጽቡቕ ቅርጻ ጨርቀይ ክድርቢ ቁሩብ ተሪፉኒ። ብፍላይ ነብሳ እንዳደራረዘት እንትትዛረበኒ ናብቲ ዘለቶ መንፈር ሃሊኒ ክነፍር ይብህግ። ምሸት ምሸት ድማ ከም ወልፊ ክኾነኒ ጀመረ። ኣብ ሕዚ እዋን ብስድራ ንሓዳር ዝተፋለጥኩዋ ጓል ኣለትኒ። ስለዚ ኸኣ ናይ ቴሌፎን ሴክስ ክነቋርጾ ምዃንና ሓቢረያ። እንተ ንሳ ግና ወልፊ ከም ዘለዋን ክተቋርጾ ከም ዘይትኽእልን ሓቢራትለይ። ሓቂ ዘረባ ዋላ ኣነ ካብቲ ወልፊ ክገላገል ኣይከኣልኩን ዘለኹ። ንሳ ትብል ዘላ ዋላ ምስ ተመርዐኻ ብሕቡእ ክንቅጽሎ ከም እንኽእል እያ ትዛረበኒ ዘላ። ነዛ ጓል ፍቕሪ ዝበሃል ነገር የብለይን፣ ግና ድማ ብዋዛ ዋዛ ዝጀመርክዎ ወልፊ ብቴሌፎን ዝግበር ጾታዊ ርክብ ምቁራጽ ኣብዩኒ። ስለዚ ምኽሪ ካባኹም ይጽበ ኣለኹ። የቐንየለይ። ሰላም ዝኸበርካ ሓውና፣ እዚ ምስ ምዕባለታት ዝጀመረ ናይዚ ዓዲ ባሕሪ ኣዝዩ ብዙሕ ጉድኣታት ከም ዘለዎ ንስኻ እውን ኣይትስሕቶን ኢኻ። ስለዚ ምስዛ ጓል ዘለካ ናይ ቴሌፎን ወልፊ ጾታዊ ርክብ ንዓኻ ይኹን ንዓኣ ጥቕሚ ዘለዎ ስለ ዘይኮነ፣ ብገንኡ እንተሎ ክተቋርጾ ኢና ንላበወካ። ምኽንያቱ ከምቲ ዝነገርካና እንተ ደኣ ኮይኑ፣ ነዛ ጓል ፍቕሪ ዝበሃል ነገር የብልካን። እዚ ብግዝያዊ ሃነይነይታ ዝምንጩ ኣበይም ከብጽሐካ ስለ ዘይኽእል፣ ናብታ ናይ መጻኢት በዓልቲ ገዛኻ ንኸይበጽሕ ብግዜኡ ተረዳዲእኹም ክተቋርጽዎ ንላበወካ። እንተ ዘይኮይኑ ግና፣ በዚ ዘለኻዮ ወልፊ እንተ ደኣ ቀጺልካ፣ ዘይስማዕ ሓቂ ስለ ዘየለ፣ ኣብ ከቢድ ጣዕሳ ከይትኣቱ፣ ካብ ዘለኻዮ ወልፊ ክትወጽእ ንላበወካ። ብፍላይ ድማ፣ እቲ ትሳደድዎ ዘለኹም ቪድዮታት ብገለ መንገዲ ካብ ኢድኩም እንተ ደኣ ወጺኡ፣ ናብ ዘይተሓሰበ ጽላለ ክትበጽሕ ስለ ትኽእሉ፣ ንኹሉ ኣመዛዚንካ፣ ስምዒትካ ገቲዕኻ፣ ምስዛ ወለድኻ ዘምጹልካ ሓድሽ ህይወት ጀምር። ነዛ ጓል ቀስ ኣቢልካ ርድኣያ፣ እንተ ዘይኮይኑ ግና መስመር መራኸቢኹም ክትዓጹ ኣለካ። ምኽንያቱ ንኽልቴኹም ክጥዕም እንተ ደኣ ኮይኑ በዚ ኣማራጺ ጥራሕ እዩ ክዕረ ዝኽእል። ስለዚ ዝኸበርካ ሓውና፣ እቲ ናብ ከምኡ ዝወስደካ ዘሎ ስምዒት ብሓደን ብዘየደጋግምን ጌርካ ንኽልቴኹም ክጥዕመኩም ዝኽእል ተግባር ኣቋርጾ። ኩሉ ንዓኣ ዘዘኻኽረካ ሰነዳት ኮነ ቪድዮታት ደምስሶ። ነዛ ብስድራ ተፋሊጥካያ ዘለኻ ጓል ሻሂ ቡን በል፣ ብሓደ ተዘናጋዕ። ቅድሚ ናብ ካሊእ ምባልካ ብኸምዚ መንገዲ ተፋለጣ። ደቂ ሰባት ቅድሚ ስጋዊ ርክብ ክንፈልጦ ዘለና ነገር ስለ ዘለና፣ ምስ ሰባት ዕላልን ጸዋታን ፍቶ። እዛ ጓል ዒቕ ኢልዋ ክትርብሸካ እንተ ደኣ ፈቲና፣ ንኽልቴኹም ዝሓሸ መማረጺ ስለ ዝኾነ ተፈለያ። ንሳ እውን ተስፋ ቆሪጻ ክተቋርጾ ክትፍትን እያ። ብኽልቴኹም ወገን ካብዚ ዓዘቕቲ ቀስ ብቐስ ወጺኹም ናብ ሓድሽን ጽቡቕን ህይወት ክትኣትዉ ኣለኩም። ነዛ ብስድራ መጺኣትካ ዘላ ድማ ንመርዓን ሓዳርን ትደልያ እንተ ደኣ ኮይንካ፣ ኩሉ ዝነበረካ ህይወት ብዘይ ምንም ሕብእብእ ነጊርካ፣ ሕዚ ከም ዝገደፍካዮ ግልጺ ጌርካ ተዛረባ። ንሳ እውን ብግልጺ እንተ ደኣ ተዛሪብካያ፣ ካብ ከምኡ ህይወት ክተውጸካ ክትፍትን ምዃና ዘጠራጥር ኣይኮነን። እዚ ክንብል እንተለና ግና፣ እቲ ቀንዲ ተበግሶ ናትካ ምዃኑ ክትስሕቶ የብልካን። ናይ ቴሌፎን ርክብ ኣብ ሕልሚ ዝንበር ናይ ዘመንና ሕማም እዩ እምበር፣ ዋላ ሓደ ጥቕሚ የብሉን። ኩሉ ነገሩ ንመዘናግዒ እምበር፣ ናብ ክዉን ዘብጽሕ ኣይኮነን። ካብ ኩሉ ኸኣ፣ ንዓኻ ኾነ ንዓኣ ተይተረድኣኩም፣ ዘየድሊ ወልፊ ትጥቅዑ ኣለኹም። እዚ ወልፊ ኸኣ ንደሓር ኣብቲ ትምስርቶ ሓዳር ጸገም ክፈጥር እዩ። ድሕሪ መርዓኻ ኣብ ዓራት ድኹም እዩ፣ ንፉዕ ኣይኮነን ካብ እትበሃል ድማ፣ ብሕዚኡ ካብ ኣጸየፍቲ ነገራት ንባዕልኻ ኣውጺኻ ነብስኻ እለ። ምሸት ምሸት ነዚ ትፍጽሞ ዘለኻ ነገር ብምግዳፍ መጽሓፍ ኣንብብ፣ ደገ ወጺኻ ተናፈስ፣ ወይ ድማ ምስዛ ናይ መጻኢ በዓልቲ ቤትካ ሙሉእ ለይቲ ኣውግዕ፣ ዋላ ይሰልችኻ። ደጋጊምካ እናደወልካ ምስ ኣውግዕ፣ ከምኡ ግበር። ብሕጽር ዝበለ ካብ ናይ ሕሉፍ ተግባርካ ተቖጠብ። ብድሕሪ እዚ ኣብ ዓወት በጺሕካ ሓድሽ ሰብ ክትኸውን ምዃንካ ፍጹም ኣይንጠራጠርን። ኣብ ጉዕዞኻ ዓወትን ኣሳልጦን ንምነየልካ። ሰላም ተኸታተልቲ ናይ ማኪ ሚድያ፣ ንሎሚ ሒዝናልኩም ቀሪብና ዝነበርና ነዚ ይመስል ነይሩ። ነዚ በዓል ዛንታና ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ግደፉሉ። ነዚ ቻናል ሓደሽቲ ሰባት እንተ ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ክሳብ መወዳእታ ምሳና ስለ ዝጸናሕኩም እናመስገና፣ ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ ንኹላትና። ቻው።